እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺነ ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። እንቋዕ ኣብቅዓኪ ናብ ዕለተ ልደትኪ ሃገረ ኤርትራ። በዚ ዕለት እዚ ሓራ መሬት ኮንኪ ባዕዳውያን ገዛእቲ ክቐብጹኺ ዝተገደዱሉ ዕለት እዩ። በዚ ዕለት እዚ ኣብ ዓለም መበል 182 ኣካል ሃገራት ዓለም ኮንኪ ልእልትን ሕፍርትን ሃገር ብምዃንኪ ዘረጋገጽክሉ፣ ሕጋዊት ሃገር ንምዃን ሕጋውነት ከተረጋግጺ ሪፈረንደም ኣካይድኪ ዘጻፈፍክሉ ዕለት ብምዃንኪ እዩ። እዚ ክውን ነዚ ከም ሓደ ሻዕ ዝተወልደ ህጻን ዳግም ክፍጸም ከም ዘይከኣል ዝተረጋገጸ ዕለት ምዃኑ፣ በቲ ካልእ ሸነኹ ከኣ ነዚ ንምርግጋጽ ዝኸፈልክዮም ደቅኽን ዝተጸበኽዮ ግዜን ዳግም ክድገም ከም ዘይከኣል ምስ ተፈጥሮ ዝዛመድ እዩ። በዚ ዕለት እዚ ነዚ ዕለት ክውን ንኽገብሩ ካብ ጽፍሪ እግሮም ክሳብ ጸጉሪ ርእሶም ዘበርከቱልኪ ክብርን ሞጎስን ይግብኦም። ሃገረ ኤርትራ ተባሂልኪ ክትጽውዒ እንከለኺ ከም ኩሎም ዜጋታት እዛ ዓለም ሃገረይ ዝብልዋ ሃገራዊ ዋንነት ዝስምዖም፣ ንዓይ እውን እዚ ስምዒት እዝስ ሃገረይ ዝብላ ሃገር ሃገረይ ኣለኽኒ። ኤርትራ ኤርትራ ኣብ ዓለም ጨቢጣቶ ግቡእ ክብራ እትብል ሃገራዊ መዝሙር እናስተማቐርኩ፣ ስልጣነ ከነብሳ ግርማ፣ ሕድሪ ኣለና ግምጃ ክንስልማ ንዝብል ከኣ ሓላፍነተይ ክዋጻእ ግምጃ ሃገረይ ከዕርግ ሓርነት ከኸንግስ ወትሩ ክቃለስ ግዴታይ ምዃኑ ሕልናይ ዝቕበሎ እዩ። ውቅያኖስ ንብዓትክን ቃፍላያት ሕሰምክን ኣብ ምጽራግ በዓል ዓይኒ ማዕዶ ከይከውን ስኽፍታይን ንሕልናይ ዝትንክፍ ሞራላዊ መስበርትን ከይሕንገጦም ወትሩ ዕለታዊ ዘተዮም። ኣብ ኣበርክቶኺ ኢድ ንዘይነበረኒ ኢድ ንዝነበሮም ክካሻምሽን ከነኣእስን ኢደይ ቁጡብ ክኸውን ብኣኺ ዝኣትዎ ማሕላ እዩ። ንሃገረይ እንታይ ክገብረላ ደኣ እምበር ሃገረይ እንታይ ገይራትለይ ዝብል ጥቕሲ ኣብርሃም ሊንከን፣ እንታይ ክገብረልኪ ደኣ እምበር ንስኺ ትገብርለይሲ ኣነ ዝገበርክዎ ምዃኑ ከመይ ኢሉ ምርድኡ ይሓጽረኒ ንዝብሉ ዜጋታትኪ ኣብ ሕቑፎኺ ከተማምቕዮም፣ ኣብ ቅርዓትኪ ሰለል ከተብልዮም፣ ኣብ ዙርያ ጸሓይኪ ከተድምቕዮም፣ እሾኽ ኣይብቃዮም። ብወኒ ፈጠራውነትን ብስሕበት ፍልስፍናን ብክንፍና ኣብ ማዕበላዊ ባሕሪ ክንሕምብስ ተበሉ ማዕበል ከይድምስሶም ዋልታኺ ኣደርዕዮም። ብሕልምን ራእይን ተነውኒዎም፣ ብጥበብን ረቂቕነትን ተቐኒቶም፣ ግርማኺ ከነማእዝን፣ ጽባቐኺ ከነድምቕ፣ ቀንዴልኪ ከነበስር ንዝብሉ ብውቁብ ሓወልቲ ከተማዕርግዮም፣ ኣሰሮም ዝኽተሉ ከተለልዮም፣ መዓጹኺ ከተርሕውሎም ወትሩ ድልውትን ምዃን ኣይትቆጠብሎም። ብስእነት ሓርነት ትልለዊ፣ ብስእነት መሰል ትፍፎይ፣ ብስእነት ፍትሒ መንቀራቕሮኺ ጸቢቡ ምህላዉ ኣባይን ኣባኽን ዝተኾምተረ ስምዒት ነጊሱ ከም ዘሎ ንስሕቶ ኣይኮንናን። ሓንቲ ካብተን ጥንታዊት ከተማ መሓዛ ኣቴነስ ምንባርኪኸ ከመይ ኢሉ ሎሚ ጥንታዊት ኤርትራ ትሕረመና? ንዝብል ሕቶ ኣቴነስ ንባዕላ እኳ እታ መሰረት ፖለቲካን ዴሞክራስን እታ መኣዲ ጠቢባን ፍላስፋታትን ኮይና እተከፋፍለክን ዝነበረት እኳ ዛንታ እምበር ህያውነታ ዘመናት በልየማ እዮም። ጥንታዊት ኤርትራ ዛንታታትክን መጻኢታትክን ኣባይን ኣባኽን ንዓይን ንዓኽን ናይ ዝብሉኺ ምዃንኪ ብመንፈስ ዝዳመጽ ቅላጼኺ ዘይኩርኳሕ ኣይኮነን። ዘይበሰለ ክሳብ ዝበስል ዘዝበሰለ እናሓረረ ቅናት ሕሰምኪ ተናዊሑ ይኸውን። እናብረሱኺ ዘልምዑኺ ዝመስሎም፣ እናቐበጹኺ ከቃብጹኺ ዝጉዶም፣ ዘይትቐብጽዮም ምዃንኪ እቲ ሓደ ፍሉይ ክእለትኪ፣ ዘይበርስ ግርማኺ ምዃኑ እግረምን እሕበንን። ሃገረ ኤርትራ፣ ኪኖ ንስኺ ዝህልው እንተልዩ ዘይምህላው ምዃኑ፣ ካብ ቀደም ካብ ጥንቲ ጥቅምቲ ዝተኣትወ ኪዳን ማይ ኣይሂ መጺኡ ክሳብ ዘይደምሰሶ ኣይክድምሰስን እዩ። ካብ ብዙሕ ምዝራብ ብዙሕ ምስራሕ ንዝብል ልሳንኪ ክንሰምዖ ዝግብኣና ምዃኑ ኣይዝንግዖን። ባይታኺ ብሒቶም መንፈስኪ ኣሲሮም ብድንቁርናኦም ኪኖ ከልምዑኺ ከብርሱኺ ዝቐሎም፣ ኪኖ ከጉልዓልዑኺ ክሓንቁኺ ዝብርሆም፣ ፈንፊንክዮም ከም ዘለኺ ኣውያትኪ እዝኒ መን ዘይኳሕኩሐ? እዝኒ መን ዘየዳመጸ? መልሱ እውን ኣለና ዝብሉ ደቅኽን ሞራሎም ዝስፍስፉ ናይ ኒሕ ብስራትን ሓቦኦም ተቖኒቶም ኣባኺ የማዕድዉ ኣለዉ። ጻዊዕትኪ ኣቤት ኢሎም፣ ጻዊዕቶም ከኣ መርሓባ በልዮም። ጸሓፊ ጌሬሽ መንዲ። እምቢ ንባርነት። ምንባር ካብ ዘይድገም ሕጂ እዩ ግዜና። ዝሰኸረ ንጉስና ዝዓወረ ይምርሓና። ተሓሲቡ ጽድቂ ንምጽናት ህዝብና። ክሳብ መኣስ ኢና ክንነብር ከምዚ ኢልና? እምቢ ንባርነት፣ ሓርነትና ብቕልጽምና። ዕርፊ ጽንዑ ኣሕዋት ወጊድ ገበነኛ። እምቢ ንምልኪ፣ እምቢ ንፍርሒ፣ እምቢ ንባርነት፣ ምጽሓይ ኣባጽሕ። ተሸቑሪሮም ወለዲ ጉሒላ ክነብሕ፣ ምፍታን ይሓይሽ ጸጽባሕና ንጸብሕ። መን ኣሎ ሎሚ ኣብ ባይቶና? ህዝቢ ተበቲኑ ወዲቑ ዕናና። መንእሰይ ዝጸልእ ሓደጋ ወዲቑና። ውልቀ ስልጣኑ ክኸብር ህይወት ኣኽፊሉና። ዝብሎ ዘየሕፍሮ ሓደ ኢና ኢሉና። ጨጓር ዳንጋ ትማሊ ኣበይ ኣለኹም ኣያታትና? ከደምቱ ኣኽቲቱ ኣጽኒትዎ ዓድና። ፍሩዳት ንባርነት እንዲ ኮይኑ ስምና። ተበገስ ህዝበይ ብሓድነት ፍቕሪ፣ ጸሪግካ ክትጉሕፎ ንስርዓት ኣነዋሪ፣ ወደባትካ ክኽበር ብባሕሪ ብምድሪ። ንፍርሒ ጉሒፍካ ጉነዮ ንሽርሒ፣ ሓድነትካ'ዩ ሓይሊ ንሃይቂ ዘጻሒ። መቓብር ህግደፍ ኣበይ ክኸውን እዩ እንድዒ? ስደት ንኽረኽበሉ ነጥበ መቐይሮ፣ ባርነት ክንጉሕፎ ኣርሒቕና ክንቀብሮ፣ ሓዘን ክተርፍ ህዝብና ከነኽብሮ፣ ብፍትሒ ሕጊ ክምራሕ ዲሞክራሲ ክንተኽሎ፣ ኤርትራዊ ወዲ ሃገር ንሕና ንውክሎ። ክብርና ክምለስ ሓቢርና ንቃለስ። ኣየኽእሎን ይኸደይ ልበይ ክደሚ። ጸሓፊ ቶማስ ሰሎሞን ካብ ሕቡራት መንግስታት ኣሜሪካ። ቀደም ዘመን እዩ ሓንቲ ንእሽቶ ዓዲ ኣብ ትሕቲ ሓደ ዓቢ ጎቦ ተደኲና ነበረት እሞ፣ ብመጓሰን ማሕረስን ዝናበሩ ህዝቢ ይቕመጥዋ ነበሩ። ኣብ ሓደ ውሱን ግዜ፣ ጓሶ ደቂ እታ ዓዲ ሓደ ብሓደ ጥሪቶም ኣብ በረኻ ይጠፍኣ ከም ዘለዋ ክዛረቡ ጀመሩ። ጥፍኣት ናይተን ጥሪት ግን ደው ኣይበለን። እኳ ደኣ እቶም በዚ ሽግር ዝተጎድኡ ስድራ ቤታት ካብ ግዜ ናብ ግዜ እንዳበዝሑ እዮም ዝመጹ። በዚ ሕማቕ ኣጋጣሚ ዘማረሩ ደቂ እታ ዓዲ ጠንቂ ናይቲ ሽግር ንምልላይን ንምግትኡን ወፈራ ጸውዑ እሞ፣ ህዝቢ ብኹሉ መኣዝናት ወፈረ። ኣብ ውሽጢ ሓንቲ መዓልቲ ድማ ነተን ጥሪት ዘህልቐን ዝነበረ ገበል ምዃኑን ኣብ ዝባን እቲ ዓቢ ጎቦ ኣብ ውሽጢ ሓደ በዓቲ ከም ዝሰፍርን ምሉእ ብምሉእ ኣረጋገጹ። ጠንቂ ናይቲ ሽግር ካብ ተፈልጠ ፍታሕ ምርካቡ ክቐልል እኳ እንተተገብኦ፣ ብኣንጻሩ እቲ ዓዲ ናብ ዘይተደለየ ምስሕሓብን ህኮትን ኣተወት። እቲ ዘሰሓሓበ ጉዳይ ድማ ነዚ ገበል እንታይ ንግበሮ ዝብል ሕቶ እዩ ነይሩ። ገለ ካብቶም ሓረስቶት፣ "ገበል እኮ ዘራእትና ኣይበልዓልናን" ብምባል፣ ብቐደሙ ናብ ዝባን እቲ ጎቦ ገጽኩም ዘውፍር ጉዳይ ኣይነበረኩምን ዝብል ርእይቶ ደርብዮም፣ ግዜ ከይቀተሉ ናብ ጉዳይ ማሕረሶም ተዓዝሩ። ካብቶም ዝተረፉ ደቂ ዓዲ፣ ገሊኦም ነቲ በዓቲ ብትኪ ንዕጠኖ እሞ፣ ወዮ ገበል ዓቕሊ ጸቢብዎ ምስ ወጸ፣ ብዳርባ እምኒ ንቕተሎ በሉ። ገሊኦም ድማ ኣድቢና ጸኒሕና ከም ኣመሉ ምስ ወጸ፣ ብፋሳትን ኣባትርን ንደክሮ በሉ። ብዙሓት ርእይቶታት እኳ እንተቐረቡ፣ ኣብ ሓደ መዕለቢ ግን ክበጽሑ ኣይከኣሉን። ካብኡ ዝገደደ፣ ብሰንኪ ምፍልላያት ሓሳባቶም ነንሓድሕዶም ክተፋነኑ ጀመሩ። በዚ ምኽንያት ድማ ሽግሮም ከየብቅዐ ንኣዋርሕ ከምኡ ኢሉ ቀጸለ። ሓደ መዓልቲ ካብ ዝሰዓቡ ዕለታት፣ ሓንቲ ጎርዞ ምስ መሓዙታ ማይ ክትወርድ ናብ ሩባ ምስ ከደት፣ ወዮ ሰራም ገበል ብሃንደበት መጺኡ ካብ መሓዙታ መንጢልዋ ተሸርበ። ኣውያት ንኣውያት ኮይኑ። ጥፍኣት ናይታ ጎርዞ ብወረ ወረ ናብ መላእ ህዝቢ እታ ዓዲ ምስ በጽሐ፣ ኩሉ ሰብ ተሻቐለ። ድሕሪ ሓጺር ናይ እሂን ምሂን ርክብ ድማ፣ ነፍሲ ወከፍ ገባራይ ዓቕሙ ብዘፍቅዶን ብዘዋጽኦ መንገድን ዕምሪ ናይቲ ገበል ንምሕጻር ክወፍር ተሰማምዑ። ብድሕርዚ፣ ካልኣይ ወፈራ ዕጫ ናይቲ ኣብ ፍልያቶም ዝነብር ዝነበረ ገበል እንታይ ከም ዝኾነ ንምግማት ንኣንበብቲ እገድፎ። ንኣራዊታዊ ባህርያት ናይ ሓደ ገበልን ኣብ መንጎ ህዝቢ ሓንቲ ዓዲ ዝፈጠሮ ፍልያትን ዝድህስስ ጥንታዊ ዛንታ ካብ ኣልዓልና፣ ምስዚ ናብ ዝመሳሰል ባህርያት ገበል ዓዲ ሃሎን ኩነታትናን ክመልሰኩም። ገበል ዓዲ ሃሎ ንፍልያትናን ስቕታናን መዝሚዙ ክነብር ዕድል ስለ ዝሃብናዮ ጥራይ እዩ፣ እንሆ ንዳርጋ 50 ዓመታት ዝኣክል ገባርን ሓዳግን ኮይኑ የጽንተናን ይዋግየልናን ዘሎ። ድምጽና ነስምዕ፣ ፍልያትና ነወግድ ዝብሉ ሓረጋት ከም ተራ ዘረባ እናሻዕ ክንደጋግሞም ንምጽናሕ ደኣ እምበር፣ ኣብ ግብሪ በጺሕናስ ፍልያትናን ስቕታናን እንልለ ህዝቢ ኮይንና ኢና ጸኒሕና። ኣብዚ ግዜ እዚ ግን ኩነታትና ቅጽበታዊ ለውጢ ዘርኢ ዘሎ ይመስል። ትሕዝቶታት ናይዞም መዓልታዊ ዝቃልሑ ዘለዉ መልእኽትታት ይኣክል፣ ከምኡውን ዓይነትን ናህርን ዝርግሐን ናይዚ ይኣክል ዝብል ዘሎ ህዝባዊ ምልዓል ብግቡእ ንርድኦ እንድሕር ደኣ ሃሊና ኮይና፣ እዚ ኣቲናዮ ዘለና ግዜ ፍሉይ መድረኽን ነጥበ መቐይሮን እዩ ክንብሎ ንኽእል። እዚ ብሃንደበት ዝመጸ ዝመስል ግን ግዜኡ ሓልዩ ደበኽ ዝበለ ህዝባዊ ምልዓል ይኣክል ደኣ ፍሉይነቱ እንታይ እዩ? ኣብ ሓደ ናይ ቃልሲ ነጥበ መቐይሮ ከም ዝበጽሓና ከረድኡና ዝኽእሉ ተወሰኽቲ ጭብጥታትከ ኣለዉ ዶ? እዚ ምልዓል ይኣክል ብኸመይ እዩ ዝያዳ ሓይሉ ኣብ ምሕጻር ዕምሪ ስልጣን ገበል ዓዲ ሃሎን ምንጋስ ፍትሓዊ ምሕደራ ህዝብን ወሳኒ ተራ ክጻወት ዝኽእል ዝብሉ ሕቶታት ብዓቕመይ ክምልሶም ቅድሚ ምፍታነይ፣ ንገለ ካብቶም ስሕት ኢልና ንሰምዖም ዘለና ናብ ህዝባዊ ምልዓል ይኣክል ዝቐንዑ ጸለመታትን ጉጉያት መረዳእታታትን መልሲ ክህበሎም ክፍትን እየ። እቲ ቀዳማይን ግጉይን ኣበሃህላ ብይኣክል ዝብል ጭርሖ ዝወድቕ ስርዓት የለን። ከምኡ ነይሩ እንተዝኸውን ቀደም እንዲና ይኣክል ኢልና ዝብል እዩ። ከምቲ ኣቐዲሙ ኣብዚ ጽሑፍ ዝተገልጸ፣ ስርዓት ገበል ዓዲ ሃሎ ኣብ ስቕታናን ፍልያትናን እዩ ዝነብር ዘሎ። ንመብዛሕትኡ እዚ ናይ ይኣክል መልእኽትታት እንድሕር ደኣ ሰሚዕናዮን ብግቡእ ተረዲእናዮን ኮይንና፣ ነተን ክልተ መሰረታውያን ሽግራትና ፍታሕ ዝህብ ኮይኑ ንረኽቦ። ኣሽሓት ኤርትራውያን ይኣክል ድሕሪ ሎሚ ስቕ ኣይብልን፣ ሓድነት እዩ ሓይሊ እሞ ንተኣከብ፣ ኣነ ድማ ንነብሰይ ኣዳልየያ ኣለኹ እንተበሉስ፣ ካብዚ ዝዓቢ ህዝባዊ ተበግሶን ምልዓልን ኣበይን ብኸመይን እዩ ክፍጠር ዝኽእል? ንዑ ኣጆኹም፣ ናብ ሓደ መጺና ሓይሊ ብምፍጣር ነቶም ድምጺ ዘይብሎም ድምጺ ንኹኖም ኢና ክንብል ዘለና ደኣ እምበር፣ ከም ወነንቲ ቃልሲ ብትዕቢት ግድምናና ክንጽብጽብ የብልናን። እቲ ካልኣይ ግጉይ ኣበሃህላ፣ እሱራትና ይፈትሑ፣ ዶብና ይተሓንጸጽ፣ ቅዋምና ይተግበር ትብሉስ ብሓቂ ህግደፍ ነዞም ጠለባት ከማልኣልኩም ስለ ትጽበዩ ዘለኹም ዲኹም ዝብል እዩ። ኣማኢት ሰባት ዝዘርግሕዎ ናይ ይኣክል መልእኽትታት ሓደ ብሓደ ሰሚዐ፣ ካብ ኩሎም እዞም መልእኽትታት ግን ሓንቲ እውን እንተኾነት ህግደፍ ጠለብና ከማልኣልና ትልምን መልእኽቲ ኣይሰማዕኩን። ብኣንጻሩ እኳ ደኣ ህግደፍ ተስፋ ከም ዘይብሉ እዩ መብዛሕትኡ መግለጺታት ዘንጸባርቕ። ብተወሳኺ ሓደ ክንዝክሮ ዘለና ነጥቢ ኣሎ። መብዛሕትኡ ግዜ ሰባት ንነብሶም ወኪሎም ክዛረቡ ከለዉ ድሌታቶምን እምነታቶምን ዕላምኦምን ራእዮምን መትከሎምን የዋጽእ እዩ ዝብልዎ ሓሳብን እዮም ዝዝርዝሩ። ኣብ ቃልሲ ኸኣ መጀመርታ መርገጺኻ ተነጽር፣ ቀጺልካ ድማ ተጠርኒፍካ ትቃለስ። ሓደ መሪሕ ተራ ክጻወት ዝደሊ ህዝባዊ ጥርናፈ እዩ እምበኣር ነዞም ኩሎም ሓሳባት ኣኪቡን መምዩን መንገዲ ቃልሱ ከመዓራሪ ዝግብኦ። ካብኡ ቀጺሉ ህዝቢ ዓሲልዎ ኣሳታፊ ናይ ቃልሲ መኣዲ ምስ ፈጠረ ግብራውያን ሸቶታት ብምህንዳስ ናብ ዓወት ገጹ ክምርሽ ይኽእል። ሓደ ሰብ ቅዋም ይተግበር ክብል ከሎ ንስርዓት ህግደፍ ስዒሩ ቅዋም ዘተግብር ሓይሊ ንምድጋፍን ኣካል ናይቲ ሓይሊ ኮይኑ ንኽቃለስን ድልውነቱ እዩ ዘርኢ ዘሎ። ካብ ነፍሲ ወከፍ ይኣክል ዝበለ ሰብ ናይ ዓወት ስትራተጂ ክንሰምዕ ምጽባይ ግን ግጉይ እዩ። እቲ ካብ ጥርናፌታት ወይ ምንቅስቓሳት ክንጽበዮ ዝግብኣና ስራሕ ካብ ውልቀ ሰባት ክንረኽቦ ምሕታት እዩ እምበኣር እቲ ግጉይ ኣበሃህላ ኮይኑ ዝረኸብክዎ። ካልኦት ኣነኣኣስትን መስመሮም ዝሰሓቱን ኣበሃህላታት እኳ እንተሃለዉ ናብተን ካብ መጀመርታ ክጽሕፍ ዘገደደኒ ሰለስተ ሕቶታት ክምለስ ብዓቕመይን ብሕጽር ዝበለን ድማ ክምልሰን ክፍትን እየ። እታ ቀዳመይቲ ሕቶ ንፍሉይነት ማዕበል ይኣክል ትምልከት እያ። ሓቂ እዩ፣ ማዕበል ይኣክል ብሃውሪ ዝተላዕለ ተርእዮ ኣይኮነን። ፍረ ጻዕሪ ናይቶም ንዓሰርተታት ዓመታት ከይተሓለሉ ቅኑዕ ስነ ሓሳብ ኣብ ኣእምሮ ኤርትራውያን ንኽዘርኡ ግዜኦምን ገንዘቦምን ዘወፍዩ ተቓለስቲ ንፍትሒ እዩ። ነፍሲ ወከፍ ናይ ይኣክል መልእኽቲ ድማ ኣብቲ ሕጊ ይንገስ ምልኪ ይፍረስ እንዳተባህለ ክዝርኣን ክኹስኮስን ዝጸንሐ ስነ ሓሳብ ፍትሒ ዝበቖለት ተኽሊ እያ። ኣብ መላእ ዓለም ዝተራእየ ቅልጡፍ ምስሳን ናይዞም ኣታኽልቲ ለውጢ እዩ እምበኣር ቃልስና ናብ ህዝባዊ ናዕቢ ገጹ የምርሕ ከም ዘሎን ፍሉይ መድረኽ ከም ዝተፈጥረን ዘረድኣና። ነዚ ክውንነት ብግቡእ ዝርድኡን ምስዚ ክውንነት ንምትዕርራይ ካብ ዒላ ወጺኦም ኣብ ባሕሪ ክሕምብሱ ብልቢ ፍቓደኛታት ዝኾኑ ተቓለስቲ እዮም ድማ ነዚ ተፈጢሩ ዘሎ ማዕበል ክሕይልዎን ናብ ዓወት ከብጽሕዎን ዝኽእሉ። እታ ካልኣይቲ ሕቶ ማዕበል ይኣክል ከም ነጥበ መቐይሮ ናይ ቃልሲ ክውሰድ ዶ ይኽእል ትብል እያ። ብሓጺሩ ካብ ዘመነ ስቕታን ምፍልላይን ናብ ዘመነ እምቢታን ሓድነትን ነምርሕ ስለ ዘለና መልሰይ እወ እዩ። ካብተን ኣቐዲመን ዝተጠቕሳ ክልተን መሰረታውያን ሽግራትና ከገላግለና ዝኽእል ማዕበል ይፍጠር ኣሎ እንተተባህለ እውን ምግናን ኣይኮነን። ብኻልእ ኣዘራርባ ስቕታናን ፍልልያትናን እዮም ከይንዕወት ሓኒቖም ሒዞምና ጸኒሖም ዝብል እምነት እንድሕር ደኣ ሃልዩና ኮይኑ ይኣክል ዝብል ብድሆ ተቐቢሎም ብኣሽሓት ዝቑጸሩ ኤርትራውያን ድምጾም ካብ ኣስምዑን ንሓቢርካ ምስራሕ ዘለዎም ድልውነት ካብ ኣርኣዩን ኣብ ሓደ ነጥበ መቐይሮ ናይ መልሲ መድረኽ በጺሕና ከም ዘለና የረድኣና። እዚ ሓድሽ መድረኽ ግን ናይ ባዕሉ ብድሆታት ሒዙ ክመጽእ ናይ ግድን እዩ። ክሳብ ሕጂ መብዛሕትኦም ንጥፈታትናን መልእኽታትናን ናብ ምርዳእን ምልዕዓልን ህዝቢ ዘድሃቡ እዮም ነይሮም። ኣብዚ ተፈጢሩ ዘሎ ሓድሽ ናይ ይኣክል ግዜን መድረኽን ግን ብዙሕ ህዝቢ ድሮ ተለዓዒሉ ስለ ዘሎ ምስ ግዜ እንዳተጓዓዝና ኣካል ናይዚ ምልዕዓል ብምዃን ብኸመይ ኢና ነዚ ቃልሲ ናብ ዝለዓለ ጥርዙ ንወስዶ ኢልና ብምሕሳብ ከድልየና እዩ። ነዚ ተላዒሉ ዘሎ ህዝቢ በብኹርንዑ እንዳወጠጥናን ነናብ ኣጉደና ክኣቱ እንዳፈተናን ነተን ዝማሰና ውድባትናን ማሕበራትናን ከነህጥርን ከነበራብርን ንሓስብ እንድሕር ደኣ ሃሊና ኮይንና ግን ውጽኢቱ ዝያዳ ምፍልላይ ከስዕብ ስለ ዝኾነ መሰረታውን ንድሕሪት ዝጎትትን ዓቢ ጉድለት ከይንፍጽም ንጠንቀቕ እብል። እታ ሳልሰይትን ናይ መወዳእታን ሕቶ ሕጂኸ ናበይ ወይ ድማ እዚ ናይ ይኣክል ምልዓል ናበይ ገጹ እዩ ትብል እያ። ኣብዚ ኣርእስቲ እዚ ነናይ ባዕልና ግምታት ክህልወና ይኽእል እዩ። እቲ ቀንዲ ኣገዳሲ ሕቶ ግን እዚ ማዕበል ከይሃድእ መሊሱ እኳ ደኣ ክሕይልን ክዕወትን ናይ ነፍሲ ወከፍና እጃም እንታይ ይኹን ክንብል ዘለና መስለኒ። ብቐዳምነት እዚ ማዕበል እዚ ከምቶም ቅድሚ ሕጂ ውሱን ተራ ዝተጻወቱ ማዕበላትን ብሕጂ ክመጹ ንጽበዮምን ኣጋጣሚታትን ሸለል ክበሃል ዘይግብኦ ምዃኑ ክንኣምን ይግባእ። ብናተይ ርእይቶ እቲ ሕልፊ ሰቡ ዓቕምን ተመኩሮን ዘለዎ ሰብ ካብ ሳንዱቕ ወጺኡ ብምሕሳብ ነዞም ተፈጢሮም ዘለዉ ጸጋታት ብኸመይ ነመሓድሮም፣ ምስዚ ዘለናዮ ግዜን ኩነታትን ዝሰማማዕ ሓሳብን ኣወዳድባን እንታይ እዩ፣ ብሕጂ ንኸጋጥሙ ዝኽእሉ ብድሆታት ምቅይያር ኩነታትን እንታይ ምድላዋት ንግበር እዩ ክብል ዘለዎ። እቲ በዓል ዓቕምን ተመኩሮን ሽሕ ግዜ ብሉጽ ዓቕምን ተመኩሮን ይሃልዎ ብዘየገድስ ሓንቲ ንጣር ቁልዒ ሓዊ ባርዕ ፈጢራ ንሓደ ምሉእ ዱር በረኻ እንዳቃጸለቶ ከላ ናይ በዓል ሓዉ ከናኽስ ሒኽ እንተበለ ግዜኡ ጥራይ እዩ ከቃጽል ዝኽእል። ነዚ ክውንነት እዚ ተረዲእና እምበኣር ንጡፋት ኣባላት ናይዚ ይኣክል ዝብል ዘሎ ማዕበላዊ ሓይሊ ህዝቢ ክንከውን ክንጽዕር ዘለና። እዚ ክሳብ ሕጂ ፍኑው ኮይኑ ዝኸይድ ዘሎ ናይ ይኣክል መጸዋዕታትን ናይ ሓድነት ጠለባታትን ናብ ሓደ ቅርጺ ዘለዎ ምንቅስቓስ ክሰጋገር እንድሕር ደኣ ኮይኑ፣ ትጉህ ተሳታፍነት ናይቶም ኣብ ቃልሲ ተመኩሮ ዘለዎም ኣሕዋትን ኣሓትን ኣገዳሲ እዩ። እዚ ማዕበላዊ ናይ ይኣክል ሓይሊ ብነጻን ብዘይተጽዕኖን ብሓድሽ መንፈስን ብናህርን ኣብ መላእ ዓለም ኣስፋሕፊሑ ኣብ ውሽጢ ኤርትራ ሱር ክሰድድ እንድሕር ደኣ ኮይኑ፣ ብመጀመርታ ይኣክላውያን ኣኣብ ከተምኦም ተራኺቦም ዝመስሎም ቅርጺ ክፈጥሩን መሪሕነት ክመርጹን ኣለዎም። ብምቕጻል፣ ብመንገዲ መሪሕነቶም ኣቢሎም ምስ ኩሎም እቶም ብሃገርን ብዓለምን ዝወዳደቡ ዘለዉ ይኣክላውያን ርክባትን ምትእስሳራትን ብምፍጣር ሓደ ሱር ተከል ምንቅስቓስ መስሪቶም ሱር ነቀል ለውጢ ኣብ ምምጻእ ዓቢ ተራ ክጻወቱ ዝኽእሉ። ከምቲ ኣቐዲሙ ዝተጠቕሰ፣ ክሳብ ሕጂ ከነሰላስሎም ዝጸናሕና መብዛሕትኦም ንጥፈታት ናብ ምልዓል ህዝቢ ዝቐንዑ እንድሕር ደኣ ነይሮም ኮይኖም፣ ካብ ሎሚ ንኔው እዚ ተለዓዒሉ ዘሎ ህዝቢ ብኸመይ እዩ ዋንነት ናይ ቃልሲ ዝስምዖን መሪሕ ተራ ዝጻወትን ኢልና ኢና ክንሓስብ ዘለና። ንኹነታት ሃገርና ኣብ ግምት ዘእተወ ቃልሲ ከነካይድን ክንዕወትን እንድሕር ደኣ ኮይንና ድማ፣ ቀዳማይ፣ ኣብ ደገ ዘሎ ህዝብና ሓያል ህዝባዊ ናዕቢ ፈጢሩ ኣብ ምልጋስ ውልቀ ምልካዊ ስርዓትን ምርግጋእ መጻኢት ኤርትራን ዓቢ ጽልዋ ክህልዎ ይግባእ። ማዕረ ማዕረ እቲ ለውጢ ንምምጻእ ዝገብሮ ንጥፈታት፣ ህዝቢ ተኣኪቡን ዘትዩን ነቲ ኣብ ድሕሪ ምውዳቕ ህግደፍ ዝፍጠር መሰጋገሪ መንግስቲ ዝኸውን ንድፊ ስራሕን ቅርጽን ክሕዝ ይኽእል። ነዞም ዕማማት እዚኣቶም ከሰላስል እንድሕር ደኣ ክኢሉ ጥራዩ፣ ሎሚ ዘካይዶ ዘሎ ቃልሲ ጽባሕ ንግሆ ብውሑዳት ከይጭወ ክከላኸልን ህዝባዊ ቃልሲ ናብ ህዝባዊ መንግስቲ ክሰጋገርን ዝኽእል። ካልኣይ፣ ኣብ ውሽጢ ኤርትራ ዘለዉ ተግበርቲ ሓይልታት ስዉር ስርዓት ፈጢሮም ኣገደስቲ ስጉምትታት ክወስዱ ክኽእሉ ኣለዎም። ኣብ ውሽጢ ኤርትራ ብመልክዕ ከምዚ ኣብ ደገ ዝግበር ዘሎ ኣወዳድባ ህዝቢ ተኣኪቡ ለውጢ ከምጽእ ምጽባይ ምናልባት ካብ ክውንነት ዝረሓቐ ክኸውን ይኽእል እዩ። ንኹነታትና መዚንና ግን ብዝወሓደ ዋጋ ዝበለጸ ዓወት እነመዝግበሉ ስልቲ ኢና ከነማዕብል ዘለና። ሳልሳይ፣ ቆላሕታ ሕብረተሰብን መንግስታት ዓለምን ናብ ኤርትራ ከም ዝቐንዕ ምግባር እዩ። ኣብ መወዳእትኡ፣ ብናይ ኣብ ወጻኢ ሃገራት ዘሎ ህዝብና ዝፍጠር ሓያል ህዝባዊ ናዕብን ኣብ ውሽጢ ኤርትራ ዝውሰዱ ወሰንቲ ስጉምታትን ናይ ዓለም መንግስታት ደገፍን እዩ ገበል ዓዲ ሃሎ ዝዕሎ። ዕላማና ምዕላው ገበል ዓዲ ሃሎ ጥራይ ዘይኮነ፣ ምምስራት ህዝባዊ መንግስቲ ስለ ዘጠቓልል፣ ህዝቢ ዘይውንኖ ቃልሲ ድማ ይትረፍ ህዝባዊ መንግስቲ ክተክል ክዕወት እውን ኣዝዩ ኣጸጋሚ ስለ ዝኾነ፣ ነዚ ድሮ ተፈጢሩ ዘሎ ህዝባዊ ናይ ይኣክል ማዕበል ከም ቀዳማይ ኣማራጺ ተጠቒምና ቃልስና ክነበራትዕን ውሑስ ለውጢ ኣብ ምምጻእ ኢድና ክንሕውስን፣ ከምኡ ድማ ነዚ ሕጂ ተረኺቡ ዘሎ ዕድል እንተስ ብሸለልትነት እንተስ ብስስዐ ከይንኸስሮ እላቦ። ክንዕወት ኢና። ቶማስ ሰሎሞን፣ ሕቡራት መንግስታት ኣሜሪካ። ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።